ሰላማት ኣሕዋት፣ ኣብ መቐለ እንታይ እዩ ተፈጢሩ? እዚ ምስሊ ትሪኦ ኣለኹም ሓውና ናሓይ ዝተባሃለ ዓሪፉ እኒኦ፣ ብኢድ ሰብ ሞይቱ ይበሃል። ብዛዕባ እዚ ዝሪኦ ነገር ክልናይ እሱ ብቻ ይኮነ፣ ከም ዝፍለጥ ኣርቲስት ነፃነት ወርቅነህ ዓሪፉ እኒኦ። ብዛዕባ ኣርቲስት ነፃነት ወርቅነህ ዝወፀ ሓደ ብጣዕሚ መገረሚ ዝኾነ ሓበሬታ እኒኦ። ቅድሚ ምማቱ ዝተፈፀመ ተግባር እኒኦ። እዚ ነገር እንታይ ኢሉ ብሓደ ኮይና ንርኢ። እዚ ምስሊ ትሪኦ ኣለኹም ሓደ ሓውና ኣለ ህፃን ቆልዓ ደፊሩ እኒኦ። ህፃን ቆልዓ ደፊሩ እኒኦ። እንታይ ከ ተፈሪዱ ኣሎ? ብሓደ ኮይና ንርኢ። እዚ ካልኦቲ ብሓደ ኮይና ንርኢ። ኮነ ክሻ መጠረሻ ምሳይ ፅንሑ። ቢጊ ግን፣ ቢጊ ግን ተቕዝፈና። ጫባ ገብሩ፣ ጫባ፣ ጫባ ገብሩ። ብነብሰይ ድማ ኮይኑ ብነብሲ ክለ። ታኸንቂጽኪ ማይ ዲኒ ስክ። ሰላም፣ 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 ጥዕና ይሃበና። ብጣዕሚ ተፈትዎ፣ ብጣዕሚ ተፈትዎ፣ ቤተሰብ ደረጃ ኢና። ከመይ ገይሩ ነዚ ብጣዕሚ ብጣዕሚ ናይ ስፖርት ብጣዕሚ ከም ተስፋ ይግብር። ሎማዓንቲ ሓደ ሓርፊ ሒዘ መፂአ እኒአኹ። ንስኻትኩም ቻነል ቻነል ሓድሽ ኮንኩም ሰብስክራይብ ግበሩ። ቪድዮ ድማ ላይክ ግበሩ። ደቂ ኣብተና ድማ ደቂ ኣብ ፕሮግራምና ክመፅእ ክኾነና ኣቱም ሓዳር ትገብሩ ትደልዩ ሰባት ተሃሊኹም ላኹም ዝኾነ ሓሪፍ ምኽሪ እኒአ። ንሆም ሓውና ይምኽርና ኣሎ ብሓደ ኮይና ንስማዕ። ኣሞርዕየኒ ተበልክዎስ ኣቦይ ምምርዓይ ኣብዩኒ ደቂ ዓበይቲ። ለቦይ ኸይደ ኣሞርዕየኒ ምስ በልክዎ እንታይ ኢሉኒ? መጀመርታ ይቕርታ ሕተተኒ ይብለኒ። ኣነ ለለታ እዩ ኢለ፣ እሺ ይቅርታ ኢለ፣ ይኸድ። ማለት ስለ ለይተረደኒ እዚ ነገር። ንኻልኣይ ግዜ ለለ ድሕሪ ብዙሕ መዓልትታት ፍቕረኛ ምስ ጨቕጨቐትኒ፣ ኣሞርዕየኒ እባ ኢለ ለለ ኸይደ ይጥይቖ። ካብኡ እንታይ ይብለኒ? መጀመርታ ይቕርታ ሕተተኒ ኢሉ ገንጨር ኢሉ ይምልሰለይ። እና ኣነ ለለ እሺ ኢለ ተመሊሰ ይኸድ ደቂ ዓበይቲ። ንሳልሳይ ግዜ ለለ መፅየ ይጥይቖ። ብፍቕረኛይ ብጣዕሚ ስለ ዝጨቕጨቐትኒ ኸይደ ይጥይቖ እሞ እንታይ ይብለኒ መሲልካ ትብል? ዝወደይ፣ ምንም ለይበደልኻኒ ይቅርታ ግበረለይ፣ ይቕረታ ሕተተኒ ላበልኩካ ዝነበርኩ፣ ኣብ ሓዳር ኩሉ ግዜ በድል ኣይትበድል ይቕረ ላተገባበርካ ተነቢርካ ነዊሕ ዕድመ ኢኻ ትነብር። ንደቅኻ፣ ንሰበይትኻ ብሩኽ ዝኾነ ሓዳር እዩ ዝኾነልካ። እንድሕር ብልኾኒ ለይኾኒ ትበኣስ ኮይንካ ግን ይቕረታ ግበረለይ ተይላትካ በዓልቲ ገዛኻ ናብ እንታይ ኢለ እየ ኢልካ እንድሕር ገንጨር ኢልካ መሊስካላ ትፈላለዩ ትበኣሱ ኢኹም እና ኩሉ ግዜ ይቕረታ ላተገባበርካ ንበር ኢለ ከምህረካ ስለ ዝደለኹ እዩ ልብል ታሪኽ ሰሚዕናዮ። ታሪኽ ኾነ ደቂ ዓበይቲ እና ንኣኻትኩም ከካፍለኩም ስለ ዝደለኹ እየ። እስቲ በቃ ንሰብ ሓዳር ለይጠቕሞም ሼር ግበርሎም፣ ነቶም ሓደሽቲ ተመራዓውቲ ሼር ግበርሎም። ደቂ ዓበይቲ ኩሉ ግዜ ይቕረ ላተባሃልና ንበር። ይሞቸይኹም ደቂ ኖ። ንገርም ታሪኽ የካፊለኩም ካብ ሰብ ለምጻኽዎ እዩ። የቐንየልና። ሓቂ ባይዘ ሓዳር ልጎረምሳ ወይ ትገብሩ ተሃለኹም ሓዳር ይቕረ ይቕረ ምባል ግዴታ እዩ። ምኽንያቱም ሓዳር ማለት እግዚኣብሔር ዝተባረኸ ብጣዕሚ ዓብዩ ነገር እዩ። ኣቕሊልኩም ኣይትረእይዎ ኢኹም። ሓዳር እንድሕር ገይርኩም ኮንኩም ለ በቃ ብዓፀ ይቕለ ጨቃጨቁ ይቅር ይቅር ተባሃሉ። እግሪ መላእኽቲ ኣሚርና ኖም ሓውና ብጣዕሚ የቐንየልና። ሃመይ ሃመይ። ኣጓላት ቦይፍሬንድኽን ማለት እዩ ጨናዊ ይባ፣ ቅርሺ የብሉ ይባ፣ ድኻ ይባ፣ መናጢ ይባ፣ ጋዕሶም ይባ ኢኽን ከይትሓድግኦም ሓደራኽን። ኣነ እዚኣ ክመኽረክን ይደሊ እየ ኣጓላት። ሓደጋ ሓሊፋ። ኣወዳት ምስ ሓደግናዮም ይቕየሩ ኣለዉ እዮም ደቂ ዓበይቲ። ብጣዕሚ ይፍቱ ኣለዉ ማለት እዩ። ብጣዕሚ። መኪና ዶ፣ ቅርሺ ዶ፣ ገዛ ዶ፣ ኩሉ ነገር የጥርዩ ኣለዉ እዮም ደቂ ዓበይቲ። ትኽክል። ከይትሓድግኦም። እ? ምኽንያቱ ጦሶም ማለት እዩ ኣባኽን እዩ እኒኦ። ጦሰኛታት እንዲና ጓላት ማለት እዩ። እንቃ ኸዚ ላጋፋዕናዮ በተለይ ማለት እዩ። ዝፈትየክ እንተኾይኑ፣ ድድሕሬኽን በቃ ምሳኺ ክኾን እየ ዝደሊ፣ ክፍለየክ ይደሊ፣ ይፈትየክ እየ፣ የፍቅረክ እየ ዝብልኹም እንተኾይኖም ማለት እዩ። ሓደራኽን ከይትሓድግኦም ደቂ ዓበይቲ። በቃ፣ እስካብ ዝቕየሩ ተጸበይኦም። ተለይኮኑ ተሓዲግክንኦም ማለት እዩ። ዘወር ምስ በልክን ይቕየሩ ኣለዉ እዮም ደቂ ዓበይቲ። ኣለን። ካብኣ ጋር ድሓር ምስ ሃፍቶም ምስ ተቐየሩ፣ ይፈትየካ እኮ እየ ነይረ፣ ኣብ ልበይ እኮ ኢኻ ነይርካ፣ ሓሰብካ እኮ እየ ነይረ፣ በቃ ኣነ እኮ ነገራት ለይተመቻቸየለ ኮይኑ እምበ በቃ ገለ ገለ ኢልካ እሮሮ ምባል ድሓረ ኣየዋፅእ። ኣየዋፅእ። እና ሓደራኽን ደቂ ዓበይቲ ተኽኢልኽን ተዓገስኦም፣ እስካብ ዝቕየሩ፣ እስካብ ኣዮኻ በልኦም፣ ሓቦ ኩንኦም። ተለይኮነ ግን ናብ ስራሕ ሞራል ሃልይዎ ድኻ ኢኻ እባ፣ መናጢ ኢኻ እባ ኢልክን ተሓዲግክንኦም ግን ብድሕሪኹም ሃፍቲሞም ከፍ ብድሕሪ ኣነ እንድሕር ላስሓቕ ክነግረክ እንተለኹ ቀልዲ ከይመስለክን። በቃ ዕረፋ። ንስኽን የካ መርዓ የካ ደርዓ ቀሪኽን ተገቲርክን ትቐርያ ኣለኽን ማለት እዩ። በቃ። እሳቶም ንስኽን ደው ኢልክን ባህለኽን ይምርዑ ዳስ ድል በለ መርዓ ካብ ጫፍ እስካብ ጫፍ ድንኳን ሰሪሖም ዳስ ሰሪሖም ማለት እዩ። ሰብ ምርዑ ኢልክን ሰብ ብኮፍኽን ማለት እዩ። ኣረ ይዕድሙኽን ዳኽን እና መርዓ ወረቐት ኣረ ይሰድልኽን። በቃ። እና ሓደራኽን ቦይፍሬንድኽን ማለት እዩ ኣይተጋፍዓ። ዋላ ጋዕሶም ይኹን ዋላ ስግጥ በለ ጨንጓዕ ይኹን ዋላ በቃ። ስሩ ከይትሓድግኦም ሓደራኽን። ነገር እዩ። ዋ፣ ኣንታ ትቕየር ዶ? ሓቂ ባይ ዘ ወይ፣ ወለታ እሞ ኣምሓኻ እረእካ ግዛዕ ግዛዕ ንኽንፅንሕ እሞ ኣብ ልኾነ ማለት ላፍተመ ብዙሕ ሕዲ ከፍቅር ምክረ ግን ሃመኻ ክኾን ይኽኣል ወዲ ግዜ ዕንጣዕ ከይትላ ድሓረ ኣበረታትዕ እየ ሰፖርት ገብሩ እየ። ዋ፣ ይምሓር፣ ይምሓር። ኣሜን፣ ኣሜን፣ ይምሓር። ሃይ፣ ታንኩ። ክድብረኩም ዲኻ? ኣታ ይምሓር፣ ብይምሓር ትድብረኩም። ኣታ ባህልና እኮ እዩ። ኣታ ይዓዊ ዲኹም፣ ኣ? ጋሽ ይዓዊ ዲኹም። እዚማ ባህልና እዩ፣ ባህልና። እሴት፣ ባህሊ፣ ባር ብዙሕ ነገር። ይምሓር፣ ይምሓር፣ እዚ ይቑረኩም፣ ትድብረኩም። ዓይነት ሳዩ ሓዚ። ሞ ምስ ይምሓር ኸዓ ኣይድኻም፣ ታይ ኣጋኒዎ? ውይ፣ ውይ። ኣይ ወዲ፣ ኣነ ማ ስነ ስርዓት ለለዎ ለይባ እየ። እ? ወለደይ ቐጢዖም ልዕወይኒ ለይባ እየ። ብጣዕሚ። ታይ ይምሓርኻ ሓጢኣት ዝኾነሉ ዘመን። እንድዒ። ይምሓርኻሲ ሓጢኣት ዝኾነሉ ዘመን ኢና በፂሕና እኒአና። ብጣዕሚ ከቢድ ዘመን እዩ። ደቂ ዓበይቲ ማለት እዩ። እዚኣ ረቡዒ ዓርቢ ጾም ትኾን ተሎ ኣጋጣሚ ካብ ስጋ ሓደ ሓደ ግዜ ውፅእ ኢልካ ቀላል እያ ንምዝግጃ እያ። ቀላል ብጣዕሚ ርእይዋ። ንእሽተይ በናና ሓደ ክልተ ፍረ ንገብር፣ ኮሚደረ ኣላ ሓደ ፍረ፣ ካብኡ ካሮት እውን ኣላ ኣብዚኣ ሓደ ፍረ፣ ካብኡ ሓብሓብ ወይ ከዓ ብርጭቆ ኣሎ ሓደ ፍረ፣ ካሮት ኣሎ ሓደ ፍረ፣ ካብኡ ኣራንሺ እኒኦ ሓደ ፍረ ጌርናስ ቀልል በለ ምግቢ ማለት እዩ። ረቡዒ ዓርቢ ትኾን ተሎ ኣብ ገዛኻ ባዕልኻ ስኻ ብንእሽተይ ትስራሕ ነገር እያ። ንነብስኻ ብጣዕሚ ሓሪፍ። እዚኣቶም ቀለልቲ ምግቢ እዮም። ተለይበዝሐ ብንእሽተን ማለት እዩ ደቂ ዓበይቲ። ካብኡ ብላዕሊ ንእሽተን ሎሚን ነገር ትገብርዋ ኣለኹም እዩ። ይመቸ ኢኹም ትበሃላ። ኣጥሚኻና ሸወታ ጌርናካ እዩ። በጀት የለ ኣሳዋ ኣስፍሽና በጀት የለ ሓሪፍ እዩ። ኣራንሺ እኒኦ በፂሕና ዝብል ኪሎ 250 እዩ በፂሑ እኒኦ። ሙዝ ለ 100 ገለ እኒኦ። ኮሚደረ ለኸቢሩ እኒኦ። ካሮት ለኸቢሩ እኒኦ። እዚ እኮ ሓደ ላዕሉ ዓርሱ ዝኸኣለ ለግዠሪ ዝኾነ ምግቢ እዩ። ግን ጨው ብላዕሊ ኣምፂኣ በልካ ተብለላ ዝኾነ መዓልቲ ንሰርሕ ኢና ሓደ ኮይና ንበልዓ ኢና። ሃምለ ይምለስ ልብኻ ስብር ኣቢሎምስ ተመሊሶም ይቅርታ ይሓቱኻ። ሌኾ ዘበት የርጎርሎ። የናስሕ እዩ። ኔቫ። ኔቫ። ወይ ናቲ፣ ዝናይ እግርኻ ፀጉሪ ስለ ደስ ክብለካ። ዋይ፣ ኣረ ልዕል ተልክ ስለበለ ዓይነት። ነውራም በዓለገ። ነውራም በዓለገ። እዚ ብቆልዓ የረይ ህፃን እናሃለኹ ቀደም። እወ። ባይ፣ እንታይ ደኣ ኢኻ ትመስል? ፈሲ ጥልያን ባኻ ትመስል ነርካ። ኣነስ ፈሲ ጥልያን። ዋይ። ዳጉሻ ኢኻ ትመስል ወደይ እዚ። ኣነስ ዳጉሻ። ጉዓየ ኸም ባይ። እንታይ ኢኻ ትመስል ነርካ? ጉዓየ ስርዓት እባ ግበር። ኣታ እንታይ እዩ ዝመስለካ እዚ? ሓደ ከልቢ ኢኻ ትመስል ነርካ። ጉዓየ፣ ጉዓየ። ከጫውተኪ ኢለ እየ እኮ እምበር። ኣኾንካ? እዚ እኮ ቸኮለ ወደ ብቆልዑ እዩ። ናይ መን? ዋይ፣ ኣነስ ናትካ መሲልኒ እየ እምበር። ወድኽን፣ ወድኽን እዩ ማማ። ተገኒኸን እዚኣ። ናብ ትፈትዎ ኣዕርኽትኩም ሼር ግበርሎም። እሺ። ኣብ ዝንደለዩ ደረጃ በፂሕና እስቲ እዚ መዝሙር እዚ ንምዝማር ኩለና የብቃና ደቂ ዓበይቲ። ኣሜን። ሰናይ፣ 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 ሰናይ ገይሩለይ ንዓይ። ሰናይ፣ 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 ሰናይ ገይሩለይ። ኣሜን። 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 ቤቲ ኣብ እንደረ ደረጃ እንደረ ነገር ኢና እግዚኣብሔር ንኣና ዝኾነ ንጠቕመና ሂብና ሰናይ ገይርለይ ኣምላኽ ኢልና ነመስግነሉ ኣጋጣሚታት ይፈጠረልና። ኣሜን። ኣሜን፣ ኣሜን። በቃ ኣታታይ ገይርኩም። ሎማዓንቲ ሓደ እንታይ ድዩ መሲልኩም፣ ፍፄባ፣ ኣብየት፣ ዩቱብ ዝተኸኻለ ጅምር ኢልንስ፣ ዩቱብ ክጅምር ተኾይነ እኮ መጀመርታ ዝገዝኡ እዚ ኣብ ቲክቶክ ከፋልጠኒ እኒ ይብል ኣለኹስ፣ እንታይ ድዩ መሲልኩም? ክሳብ ኸዚ ድሕሪት ኻሎም ንፈልጥ ኸያ። ዋይ ናይ መከራ፣ ዋይ ናይ መከራ፣ ማዚ ኩዳ ናይ መከራ። ዝቐልድ እዩ ፍፄባ፣ እ? ኣብዚ ሰዓት ፍቑራት ትርኢ ተለኹ። የቸ። ላብ፣ ላብ፣ ባ፣ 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 ባ። በስመ ኣብ ወመንፈስ ቅዱስ። ሓደ ግልኻ ይብልካ። ወይ፣ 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 ቁጥ ይብሉ፣ በቃ፣ ሓደ ግሉ ይብሉ፣ ችግር። ድሮ እኮ ኣርሰናል ሲ ዓረፍ። ዋንጫ ክበልዕ እኮ ድሌት የብሉ እዩ። ብጣዕሚ እዩ ዝገርመኩም ንኣርሰናል። ዓረፍ። ካልኦት ክለባት እኮ እናጫውጭቆ ዋንጫ ውሰድ፣ ዋንጫ ብላዕ እናበላ ለህርፎ ኣለዋ እምበይ። ኣርሰናል እኮ ምሽግን እኮ እዩ፣ ዋንጫ ክበልዕ ይደሊ፣ ግን የገድዶ ኣለዋ ብላዕ እናበላ። እምበይ ድሌት የብሉ እዩ ኣርሰናል። ሎማዓንቲ ይኹን ናጋ ምንም ዓይነት ድሌት የብሉ እዩ። ግን ሓደ ካርስ ናብራ። ካልኦት ክለባት ሃምቲ ትርእይዎ ኣለኹም የሰክፎ ኣለዋ። ነጥብና ደብረያ ሃማሙሽ ሽሩሩ እናበላ፣ በይዛኻ ብላዕስ እናበላ፣ ዕረፍ ውረድ ካብ ርእሲ ኣርሰናል። ኣዋን ስነ ሃባ ይሰዶ ኣለዋ፣ ይሕንቅቆ ኣለዋ። ዕረፍ። በይ ክበልዕ ይደሊ። ዕረፍ። ብጣዕሚ ለሐዝንና እቲ ታሪኩ ንኣርሰናል ዝናኸ ዘለዎ ታሪክ እዚ ይመስል። ኣይተገድድኦ በይዛኽነትን ክለባት ስኻትለን። በቃ ስቕ ኢልክን ብልዓ፣ ንባዕልክን ግበራ፣ ኣሕደጎ በቃ። ዓሪፉ ኮፍ ይበል። ዋይ፣ ቻው። እግሪ ድየን ክበልዓ። ኣርሰናል ማ ክወስድ ሎም ዓመት። ቻምፒየንስ ሊግ ክወስድ እዩ፣ ፕሪሚየር ሊግ ኩሉ ክወስድ እዩ ሎም ዓመት። ኣርባዕተ ሓሙሽተ ዋንጫ ክወስድ እዩ ኣርሰናል። ኣታ ክንደይ ትደፍር? ክንደይ ትደፍር ከ? ብወናመይ፣ ብወናመይ፣ ስቕ ኢለ ሓዲረ ብወናመይ። ይቅርታ ወዛም፣ ሰላም ድዩ ወዛም ሓፍተይ? ሰላም የማ። ስለ ዝረከብኩ ደስ ኢልኒ። መብዛሕትኦም እንታይ ይብልኺ? ንእሽተይ ሰብለ እያ ዝብልኺ፣ ሰብለ ካሕሳይና። እስኪ ካብ ናይ ሰብለ ሓንቲ ደርፊ። ኣነ ለ ስለ ዝረኸብኩኻ ደስ ኢልና እያ፣ ንክረኽበካ ደስ ኢለኒ ነይሩ። ለለየ ለለውማ፣ ለለየ ለለውማ፣ ኣላማጣ ውዕሉ፣ ምሕዳሩ መኾኒ፣ ከለ ጨርጨር ውዕሉ፣ ምሕዳሩ መኾኒ፣ ብራታ ሰቲሎ፣ በይነይ ሓዲጉኒ። ዋ፣ ብጣዕሚ ደስ ዝብል። እስኪ፣ ብጣዕሚ፣ ብጣዕሚ። ሓድሽ ስራሕ ሰሪሕኺ ናይ መድረኽና። እስኪ ካብኣተን ጫፋ እስኪ እዛ ደርፊ። ብወናመይ፣ ብወናመይ፣ ኮፍ ኢለ ሓዲረ ብወናመይ። ብወናመይ፣ ብወናመይ፣ ስቕ ኢለ ሓዲረ ብወናመይ። ብወናመይ፣ ብወናመይ፣ ስቕ ኢለ ሓዲረ ብወናመይ ትብል። ዋው፣ ቤተሰብ ብጣዕሚ ዝገርም እዩ። ኣብ ምንታይ ክንረኽቦ ንኽእል ደርፊ እዚ? ኣብ ድምና ኢንተርቴይንመንት፣ ወዛም ገብረዝግሄር ኢልኩም። ቤተሰብ ብጣዕሚ ትፈልጥዋ ጅግና ናይ መድረኽ ድምፃዊት እያ። ሕዚ ከዓ ናይ መድረኽ ስራሕቲ ብወናመይ ዝብል ሒዛ ኣብ ደበና ኢንተርቴይንመንት ወዛም ገብረዝግሄር ኢልኩም ሰርች ግበሩ። ሓፍትና እያ። ብደንቢ ክረአ ኣለዎ። ሚልዮንስ ክረአ ኣለዎ። ቴንክ ዩ፣ ብጣዕሚ ለመስግነኪ። የቐንየለይ ኣያንዋይ። ብጣዕሚ ሓሪፍ ገይራ እያ ደሪፋቶ፣ ግን ብወናመይ ብቻ ኢና ሰሚዕና። እስቲ ቸክ ንግበር እዚ ደርፊ። ዋይፋይ ይሰርሕለይ፣ ክምክረላ እዩ። እስቲ ደቂ ዓበይቲ ንመጣ ኣለና እና ንፈልጦ ኣሻሑና፣ መረረቱ ይገልጽ ለሱ ብሓደ ኮና ንስማዕ። ኣይሕልፍዎ። ምክንያቱ ትፈልጡኒ ኢኹም። ሊሞየ ጅግና ጻዕራም ጻዕርዓር ልብል ሰሪሐ ህይወተይ ክቕይር፣ ሕክምና ክሕከም ኣብ ጎደናታት ኮይነ እርጥብ ዝሸጥ ኣለኹ ትፈልጡ ኢኹም። ብጣዕሚ ዝገርመኒ ነገርሲ ናይ ሕክምናስ ሕክምና መሲሉ ዘይተሰምዐኩም፣ ናይ ቁስሊ ቁስሊ ኮይኑ ዘይተሰምዐኩምሲ እንታይ እዩ ጸገሙ? ሓደ ገዛ ተኸፊትንስ ኣነ ህይወተይ ለይቀየረሉ ለይሕከም። እንታይ ችግር ነው? ናፈለጥኩም ንቁስለይ ሓጭነ ከብደይ ተሸኪመ ጻዕርዓር እናበልኩም። ኣረ ሕደጉ፣ ሕደጉ ብማርያም፣ ሕደጉ ቲክቶከራት ተጋሩ። ዝተወሰኑ ገዛ ከፊቶምለይ እውን ከምኡ እውን ንኸይሕገዝ ለኣደምኩም ቲክቶከራት እኒኦኹም። ብጣዕሚ ይሕዝን። እንታይ እዩ ጸገም እኒኦ? ኣነ ታሕተ ተሓከምኩስ እንታይ እዩ ጸገም እኒኦ? ንኣኹም እንታይ እዩ ዝጎድለኩም? እንታይ እዩ ችግሩ? እንታይ እዩ ጸገሙ ግን? ኣነ ገዛ ተኸፊትንሲ ለይሕከም። ሎምስ ደም ምሻን እኮ ጀሚረ። ኮላሊት እዩ፣ ከቢድ እዩ። ኣረ ይተኣድሙ ሕክምና ልብል ብምፍላጥ ኣይትገበርዎ። ማርያም ብጣዕሚ እዩ ዘሕዝን። ብጣዕሚ እዩ ተሰሚዕዎ ነገር ኣለና። ሓውና እዩ ኣሹ፣ ኩልና ንፈልጦ ሙዚቀኛ ኢና። ንሓግዞ ብልተኻለና ዓቕሚ ብተኻለና መጠን ምንም እሱ ተሓኪሙስ ህይወቱ ንምቕያር ህይወት ንምንባር ይሞክር። ምንም ችግር የብሉ። ቲክቶከራት ተሓቢርና ንሓግዝ። ምልክታ ጨረታ ሓዳር ኣብዚ ስማዕ ሓዳር ኣለኹ እናበለት ኣሊኹም። ምልክታ ኣውፂእኩም መስማዕ ኢኻ። ህጹጽ ምልክታ ጨረታ ሓዳር። እሺ። ለኣይ ክትምርዓያ ትደልያ ደቂ ኣንስትዮ ተሃሊኽን፣ ኣዎ። ተማልኦ ዝግበአክን መስፈርትታት ከምዚ ዝስዕብ ይኸውን። ቀዳማይ፣ ጨጉራ ኮርጫጭ፣ ደረጃ ትምህርታ ካልኣይ ሐ ለቋረጸት፣ ጽቡቕ። እንጀራ ትሕንክር፣ በስመ ኣብ። ቡና ተገንፍል፣ እሺ። ንስብኣያ ለይትሰምዕ፣ በቃ። ሓማይት፣ በቃ። ከምኡ እውን ዓርሳ ልኸኣለት፣ ቁርሳ ምሳሓ ድራራ ጠቒሳ ትመጽእ። ጽቡቕ። ኣብ መወዳእታ ድማ ገዝሚ ብለይገድስ ሽልማት ወርቂ ዶ ብሪ ዶ ለይትብል። ምኽንያቱ ኣነ ልደልያ ጓል ደቂ ኣንስትዮ ወጻኢኽን ካብ ክሳድ ንላዕሊ ስለ ዝኾነ፣ እታ ኣነ ልደልያ መርዓት ክሳድ ለይብላ እያ። ስለዚ ክሳድ ለይብላ መርዓት ተሃልያ ቀዲማ ተየመለጥኹዋይ ክትመጸኒ ብትሕትና ይሓትት። ጥሪ ኸደት ተመርዓያ። ውለዳ ዝመዳ ፍቖዶ ይትኸዳ። ጀሪካን ናይ ኣትካ ክሳድ የብላን። ምክብባር ይሕሸና። ሲሞ። ምክብባር ይሕሸና፣ ኣይትቆጣ ተለባምና፣ ናይ ግዜና ድንን ኢልና፣ ከይመስለክን ዝፈራሕና፣ ጉራነ ጉረኛ፣ ተዳፋእና ተጣፋእና፣ ኣይመልእ እቲ ጁባና፣ ኣርጊዕናዮ ተገንዚብና፣ ስራሕ ኢልና፣ ባእሲ መልሲ ህይወትና፣ መዓስ ባ ርከት ተየዳፍአና ንኹልና ይኣኽለና ተሰሪሕና ይተርፈና ኻሊእ ታሪክ if you locked in መን እሞ ይክሕዘና። ምክብባር ይሕሸና ኣይትቆጣ ተለባምና ንግዜና ድንን ኢልና ከይመስለክን ዝፈራሕና ጉራነ ጉረኛ ተዳፋና ተጣፋና ኣይመልእቲ ጁባና ኣርጊዕናዮ ተገንዚብና ስራሕ ኢልና ባስመስ ህይወትና መዓስ ርከት ተየዳፍአና ንኹልና ይኣኽለና ተሰሪሕና ይተርፈና ኻሊእ ታሪክ if you locked in መን እሞ ይክሕዘና። W W W። ሲሞ ልግርም ገይርካ ኢኻ ሰሪሕካዮ። በቃ ብስሩ ተደምመና ኣለኻ ኢኻ፣ ንድመም ለና ኢና ባኻ። በርትዕ ብሮ፣ ኢኻ ቀጽል። ዜና ዕረፍቲ ሃበይ። ኣበር ዜና ዕረፍቲ። ንተኸታታሊ ን2-3 ዓመት ብዘይ ምንም ዕረፍቲ ቀትርን ለይትን ኣብ ግልጋሎት ዝጸንሐት ኣልትራ 23 ካብዚ ዓለም እዚ ብዝዕለት እዚ ብሞት መንግስቲ መተወርሳ ዓሪፋ። ናይዚ ቀንዲ ምኽንያት ድማ ንተኸታታሊ ክልተ ሰሙን ብዝቆራረጽ ዝነበረ መብራህቲ ሃይሊ ምዃኑ ሃይሊ መብራህቲ ገሊጾም። መብራህቲ ኸይዳ ከቢዳ። መብራህቲ ኸይዳ ዜና ኣይተወዳእኹም። በፂሕኩም ዲኻ? በፂሕና። ከምዚኦም ጎርና ኣሎ መብራህቲ። ኣረ ቪድዮ ተወዳእኹ መብራህቲ ከስዶ ብጣዕሚ ንሰግድ ኣለኹ። ውሽጢማ ፍርሕ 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 ኣለኹ ከይወስዶ መብራህቲ። ኣዝዮም ንገብሩ ኸ ኤርሞን። ይቅርታ በለኒ። ጨቕጨቕ ጥቕሚ ዘለዎ ኮይኑ ይስምዐኒ። ተንረዳዳእ ኣይሓይሽን? እኮ ክንረዳዳእ ተኾይንና ይቅርታ ተልካኒ ብቻ እዩ። ብናትኪ ጥፍኣት ይቅርታ ክብለኪ ኣይኸብድን። እንታይ እሞ ፈሪሽካ ድዩ? ምሽ ቅድሚ ሕጂ ይቅርታ ትብለኒ ነይርካ? እወ፣ ብርግጽ ቅድሚ ሕዚ ይቅርታ ይብለኪ። እሱ እውን ፍቕርና ክጸንሕ ኢለ። ኣኽቢርክኒ ከኽብረኪ ተረዲእኪ። ፍቕሪ ምድልላይ ደኣ እምበር ምልምማን ኣይኮነን። ሕጂ ደሞ ከይክልክላ ኣርሒቓ እንዳተቓይክላ ምሳይ ምዃን ካብ ሓርበ። ባይ ዘ ወይ እዛ ንዓንቶ ናሆም ላልዓላ ጉዳይ ማለት እዩ። ተደላሊኻ ሓዳር ገይርካ ይቕረ ይቕረ ትበሃል ናይ እምበይ ብናይ ከጥፋት ይቅርታ ክብለካ ይኽእል እዩ። ተጥፊኻ ይቅርታ ክብለካ እዩ። ግን እሱ ለይጥፍኦ ነገር ላኸ ይቅርታ ክብለካ ከቢድ እዩ። ዝሓፍቲ። ጉድ እኮ እዩ። ኣብ ቲክቶክ እኒኦ ናዘና ጓላት ስም እኮ ጉድ እኮ እዩ። ብጣዕሚ። ሓንቲ እንታይ ደለት? ፕሮፋይል ኔም እኮ እዩ። ነቓጽየ ብነብሲ። ብነብሰይ ድማ ኮይኑ ብነብሲ ክምበ። ታኸንቂጽኪ፣ ማይ ዲኒስኪ፣ ጸሓይ ዲኺ ብዙሕ ዓመት ተቐሚጥኺ ደሪቕካ መጠቓ። ኣይጸገመኪ፣ ታንቀጸኪ። ፈሊጥና እዩ። እሞ ተነቐጽኺ ቫዝሊን ነገር ገበረ፣ እዚ ታምጽኦ ነቓጽየ ክተውቲ። ቫዝሊን ገዚእኺ፣ ተቐባእቲ። እሱ መልሲ። ካልኣይቲ፣ ስራሕ ይህልኽ፣ ምስራሕ ይድልኽ። ግድን እንዲያም ድልኽ ንኢስኪ እዩ። ለኣኺ ሚጥሚጣ ወይ ደደ ኣዋዘ ጌርካ ክትወሃብ ኣለካ። እዚ ክትገብር እኒአዎ። ደልኸኛማ ገዚእኻ ክትወሃብ። ሳልሳይ ለለ ጠንባር እየ፣ ጠንጋር እየ። ጠንጋር ጓል ማን እንደኾን እየ፣ ጠንባር ጓል። ዋ። ተመለሳ ዳ፣ ተመለሳ ዝንሓተይ። እ? ተገደደ ሕፅሮ ብሎ እሱ። ፋራ ተኾንኺ ፋራ እየ። ነጅስ ተኾንኺ ነጅስ እየ። እንታይ ታሪክ ኣለክን? ኾነ መነ እስቲ ዘንሃሞ ልገብራ እስቲ መለስ ሕቆኩም ስም እስቲ ኣብዚ ሜንሽን እናገበርኩም ኣብ ኮመንት ጸሓፍ ለይ ደቂ ዓበይቲ ሞቸኹም ብኻሊእ ርእስቲ ክመጸኩም እየ። ሞቻ። ባይዘ ሓቂ እዩ ልዒሉ። ሓደ ሓደ ጓላት ለኒኽን ፋራ ጨካን ገቅ። ሃምቱ ኢልኩም እኮ ሓሪፍ። እንደይ ስም እዩ። ኣነ ጨካን እምበይ ኣይኮንኩን ጸማም፣ ኣነ ደፋር እምበይ ኣይኮንኩ ጸማም። ግዛዕ ልቦ። እንደ ጉድ ኢኻ ትርኮ። እንደ ጉድ ኢኻ ትርኮ። ኖርማል እዩ። ኖርማል እዩ። ቢቢ። ጋይስ፣ I love you። ብጣዕሚ ሎማዓንቲ ደብርኒ፣ ባይዞ፣ ብጣዕሚ ደቢርኒ። ጋይስ፣ ርእይዎ እዚኣ፣ ርእይዋ እዚኣ ኣለ። ጸላኢ ለይብሉ የወለድ የብሉ ኾነ ሕዚ ይብለካ ኣለኹ ንግረ ሄርሞን ስታይል። ፋሚሊ፣ እንታይ ደይ ክብለኩም ደልየ ሎማዓንቲ፣ ያው ድሕሪ ክልተ ሰሙን we are back for the social media። ካብ ደበርኩኹም ሰባት ንገለ ደ ከድብርኩም እየ። ኣይዲያታት፣ ደርቲታት፣ ዳርክ ሂውመራት፣ ቀልድታት፣ ትራጀዲ መስል ቀልድታት መጸኩም እየ። ፋሚሊ፣ ክፈትወኩም እየ፣ ክብረኩም እየ። መራቢ እየ። ሕዚ ፎሎ እናበልኩም ኮፒ ሊንክ እናገበርኩም ብዝተፈላለዩ ቪዲዮታት ክመጽእ እየ ኣለኹ። ኮፒ ሊንክ ግበሩለይ በጃኹም። ሃገርኩም ባነገርኩም መራ ሓደ ኣነ ብጣዕሚ ዝዘናጋዕ ነይ። ዘናጋዕኩም ደስ ትፈልኦ ግዛዕ ግበሩለኹም፣ ተሓባበሩ፣ ሼር ኮፒ ሊንክ ግበሩለኹም። ኣብ ዝኾነ ድራማ እዛ ክላሲካል እያ፣ ኣብ ናይ መን ክላሲካል እያ? ሌባ፣ ሌባ፣ ሌባ! ታኹ ጋብስሩ። ፖሊሳት እዮም ኣጓይሎም፣ በዛኹም፣ ኣበይ እንተኢሎምኩም፣ ብታ ሓሊፉ ገለ በለ በሉ፣ በሉ፣ በሉ። እዚ እግል ሌባ ሓሊፉ ርሑ። ኸዚ፣ ኸዚ ብዚ ሓሊፉ ፖሊስ። ኸዚ ዶ? ካልእ ጣጣ ከይተምፁ ለለክን ክልቴኽን ተውፃእ፣ ተውፃእ ይብለክን ኣለኹ፣ ሽቶ። እንድሕር ለይኮነ ካብ ድሕሪ ጁቤ ካሬ ከውፅልኽን። ስማዕ፣ ናብ ብዙሓት ህይወት ከም ለጥፋእናዮ፣ ናይኻ ህይወት እውን ኣብዚኣ ክነጥፋ ኢና። ክለኽና። ወይ። ኣሕና እኮ ተና ህንደይ ሰባት ደም እኮ ዝሰተና ሰባት እኮ ኢና። መንግስቲ ክሕዘና ለይከኣለ ሌባዊ እኮ ኢና። ኢቮና ኣሹ ዝበሃሉ ኣይትፈልጦም? ያው እስኹም መን ምዃንኩም ፈሊጠኩም ኣለኹ። ግን እስኹም ኣነ መን ምዃነ ይፈልጥኩም ይብለኩም። ኢንስፔክተር ቢግ ይባል ቢት ቁፅራት ይኽእል። ሰሪሐ ልኸዲ፣ ሰሪሐ ልኸዲ ይመቸዮ። ፋዘር ረጊም ወደይ ለቢሙለይ ሓዳር ገይሩ ካብ ገዛ ክወፅእ እዩ። ከደረትዋ ሓፃር just a little bit። ኣዒንታ ፍሬ ሓፋር just a little bit። ዓብዪ ሰብኣይ መሓዝትኻ ወልደም ዘሚዱ ምስኻ ዝሆሆ ትብል ሰፈር። ኣይትፅገም ኣይትምኖ ወይኒ እንታይ መኸር የለና ተመሰየ። ምን ፍቅሪ ዳብዚ ኢኻ ትኸድ ነርካ ወዲ ዓበይቲ መንገድኻ ትዕጥቃ ሄርመን። ሞቲቬሽን ባይ ቡና። ሳይንስ እናገሮ ተኮይኑ ቡና ናጫፍ መሃንጡስ በሪ ጥዕና ሃም ንከላኸል እዩ ዘርጉፅ እዩ። እና ቡና ልሰቲ ሰባት ካብ ቡና ለይሰቲ ሰባት ልፈልዮም ብምንታይ እዩ? ሓደ ሰተኹም፣ ክልተ ሰተኹም፣ ሳልሳይ ማዕጉኹም። እንታይ ልገብር ኣለኹ? ይስተኻይ ማለት እዩ። ዋ ዋ ዋ ዋ። ስኸራ ዋጋ ምዋን ስራ ኢኻ ምትዋጋ ምስ መን ደማ ትዋጋ ኢኻ? ይሄ አንድ ልዋጋ ካለሁ ኣምር ሃመይ ወደይ ወይኒ ኢኻ ተኣምረኛ ወይ ትኽሊ። ሃሜልካ መልሓስካ ማበይኒ ማለት እዩ። ሃሜልካ ትዋግዕ ኣለኻ። ኣታ ምስ መን ልዋግዕ ኣሎ? ወይስ ቡና ሰቲኺ ንገርና የቕፊ ንጎ ንጎ ምፀትኸየ። ቆልዓ ዝሓዞ። ዋያያ ዋያያ ሓሚም ኮይኑ ዝቆልዓ ብስርኩ ዝሮ ኣሎ ቢሶም ሰዓት እዚኦም ኣታ ኩላኻ። ኢዱ እግሪ ኣሲሩ ማጨለት ሰደዋ ማጨለት ሰደዋ ከምዚ ሒዝካ ድርበ ቤተክርስትያን ኣሎ ማጨት ሓቂ እኒኦ ላው ሰድዎ ወርድ ተጠፈአሉ ደንጊፁ ተጠፈአሉ ዝገኒ እዩ። ከስተመር ትራንስፈር ገይሩ ኔትወርክ ድንጉት ኣሎ። ሃመይ ኢልካ ትስደድ ስለ ይኾን። Thank you ብጣዕሚ። ተቐሊልና። እሺ፣ ሻይ ቡና ለይበልካ። ኣይ፣ በቃ እዩ። በቃ፣ እሺ። በቃ እዩ። ተለይኮነ ንኣሶ ኢልካ እዚ ሓፊስ ዝኾነ ፅፊዒት ናይ ምልማን ንፍረትካ ክንደየናይ እዩ ሚ። ያው 500,000 ልሽፍን ሰብ እግኒ እኒኹ ክልተ ነጥቢ ክትሕግዙኒ ላብ ስዊዘርላንድ ማለት እዩ ደቂ ዓበይቲ ላብ ስዊዘርላንድ ፕሮሰስ ይጅምር ኣለኹ። እግሪ ብላዕ። ግን ሓግዝዎ ልበይ ክሓውና ተሓባበርዎ። ፋዘር ናይ 50 ካርድ ኣምፀለይ ኢልኒ ሲኢነ ክልተ ናይ 25 ኣምፂአሉ ብልኾኻ ለይትገብር ኢሉ ካብ ቦርሲ ተውፅእ እንተሎ። ይከኣል እዩ፣ ዘይከኣል ነገር የለን። ይከኣል እዩ። ክእል ኣብሎ ኢኻ። የጋጥም እዩ። ኣብ ህይወት ለለ ነገር እዩ። ልውይ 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 ቁፂ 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 ኣቤት ክትክሎ ሰሓቕ ፀወታ ክንደይ ሪአ እሞ ፍልዩናታ ክንደይ ሪአ እሞ ፍልዩናታ። እዛ ካሜራ ብጣዕሚ ፈሪሕዋ እኒአ። ከመይ ንሪኦ ኣሎ ትሪኦ ኣለኹም ኢኹም። እንታይ መርኣናዮ ስፒድ ኣብ ኤርትራ? ስፒድ ኤርትራ ክኣትዮ እንተዝብለናስ እንታይ መርኣናዮ? ኣብ ኮመንት። ስፒድ ኤርትራ ክኣትዮ እንተዝብለናስ እንታይ መርኣናዮ? ንዓት ከለና ነይሩ። Let's go. ኣብ ሴማረፍ ካሜራ ከም ዘሎ። እሺ። ባይዞ ምጽዋዕ ከርእየና ነይሩ፣ ቀይሕ ባሕሪ ከርእየና ነይሩ፣ ብዙሕ ነገር ከርእየና ነይሩ። እዚ ኸ ኣይትነቕሑ። የአብዛኛውን ሰው ህይወት በአጭር ቪዲዮ ተመልከቱ። ናይ ለብዙሕ ሰብ ህይወት ብሓጺሩ እዚ ቪድዮ ዝተመልከትዎ ንኣኹም ዘይምልከቱ ይብለና ኣሎ። ሲጨቃጨቁ ፈጣሪ አለ ፈጣሪ የለም። ኣብዚ ፈጣሪ ናይ ፈጣሪ የለ ይካረኸሎ። ሜሲ ይበልጽ፣ ሮናልዶ ይበልጽ ይብሎ። ቀኝ ግራ ተመልከቱ። ኣብዚ ብግራ ኢኻ እኒኻ፣ ብምትካ ኢኻ እኒኻ ይብሎ። ካብኡ ግን እያጨቃጨቁ እወ። እነሱ ሌላ ታሪክ ውስጥ አሉ። ላና ንሕና ክንጨቃጨቅ ገብርና ዝኾነ ኣጀንዳ ይሁና እሞ ካልኦት ሰባት ግን ባዕሎም ፍልጠት እውቀት ዝኾነ ብቻ ኣብ ኢትዮጵያ ለሎ ኣፍሪካ ዝኾነ ለሎ ዓለማት ጥበብ እውቀት ትኹል ነገር ባዕሎም ይመስሎ። ላና ክልተ መከራኸሪ ኣጀንዳ ሂቦም ንሶም ንባዕሎም ለድዮም ሃፍቲ ይኹን እውቀት ይኹን ይወስዱና። ኩልና ነንቃሕ ደቂ ዓበይቲ ኣብ ለይግበአና ኣብ ለይድልና ነገር ግዜና ንቕተል። ቢጊ ድምፂ ዝበሃል ከይተውፅእ ለለካ ኣውፅእ። ተውፅእ። ዋይ እንታይ ኮይኑ ማለ ይፈርሐኒ ኣነ ሓቢምኒ ከደናግፆ። ኣታ ዋ ለለካ እኮ ኢለካ ኣለኹ ግዳጅ ኮይኑ እዚ። ዋ ኣረ ዞ እንታይ ኮይኑ ዋ ኣረ ፍርሐኒ ኣነ ካልእ እምኒ ድማ ከልዕለሉ። ዋይ ንዕቐት ኣታ ለለካ ኣውፅእ ኢለ ከይንጫጭየካ። ክልቴኽን ውሽጥኽን ማዕረ እዩ እኒኦ። ዋይ፣ እዛ ወጣት እዚኣ ግን ከመይ እያ? ጸማም ግዲ እያ። እና እስኪ። ለለካ ኣታ፣ ፍጠን ከይቀትለካ፣ ፍጠን። ውልደይ ባዕለይ ከዕቢ፣ ንሳስ የብላን ቀልቢ፣ ንሳስ ከሳና፣ ልቢ ታንካ። ተኾይኑ ማዕረ ካሊእ ይጭፍር ኣሎ። ዝዓርከይ ዲኻ? እዚ ደኣ ምስማዕ ትሳነ እንዲ ብጋዕ ከመይ ኢሉ ክጭፍር? እዚ ንዓየ ሕደጎ፣ በዓለይ ከጭፍሮ እየ። እንታይ? ሃየ ማለት? ሱቕ ኢልካ ኧረ ከመይ ከም ለጭፍሮ። እስቲ። በራ ግን ትፍለ ኢኻ። እስኻ ትፍለ ኢኻ፣ ብስሩ ኣይትግነይ፣ ብስሩ ኣይትድገሚ። ሎሚና። ክመጽእ እየ፣ ክንፈ የውጽእ፣ ላብ ዘለኽዮ። በሪርካ ክዳ፣ በሪርካ ክዳ። ይመጽእ ኣለኹ፣ ተጸበይኒ፣ ክንፈ የውጽእ፣ ይመጸኪ ኣለኹ። ተጸበይኒ፣ ክንፈ የውጽእ፣ ይመጸኪ። መረቃ እስኻ ሎሚና ተቃ እስኻ ይሞቻ። ኣለኻ ክንድና እዩ ለየስሕቕ። መን እዩ፣ መን እዩ፣ መን እዩ፣ መን እዩ፣ መን እዩ? ገብሮ። ጫባ ገብሩ፣ ጫባ፣ ጫባ ገብሩ። ኣይትነኻኸኒ፣ ኣነ ምንም ዝፈልጦ ተኣምራት የለን። ሚመራት እዮም ሃም ዝገብሩሎም፣ ኣነ ኾንኩ ደቂ ዓበይቲ ሓደራ ላይ ኣይትቃየሙኒ ምስ መን፣ ምስ መን። ኣብ ዓለም ነዋሕቲ ሰባት እወ። ጽሩይ ኣየር ከም ዝጥቀሙ ተገሊጹ። ብጣዕሚ ዓጸርቲ እወ። ሰባት ግን ተረፍ ናይ ነዋሕቲ ከም ዝጥቀሙ ቢቢሲ ሓቢሩ። እና ነቶም ነዋሕቲ መቺኹም ሼር እናገበርኩም ኣባጽሕሎም። ነዋሕቲ፣ ኣነ በይዞም ማእኸላይ እየ ልምደብና፣ ነዋሕቲ ግን ኣየር ናይ ሓፀርቲ ትወስዱ ኣሎ። እዚ ግዙፍ እንስሳ እዚ ዓይኑ ብደንቢ ኣይርእን፣ ካብ 15 ሜትር ዝረሓቐ ምርኣይ ይሽገር። ጸላኢ ለለሊ ብድምጽን ብሽታን እዩ። እዚ ኸዓ ሓደገኛ ይገብሮ። ከየጥቅዑኒ ልብል ፍርሒ ቀዲሙ ከጥቅዕ ይምኩር። ብዚ ተበሺዕካ ጠፊእኻ፣ ማንም ሃዳኒ እንስሳ ኣይዳፈሮን። ንኣንበሳ ረእይዎ ከመይ ከም ዝገብሮ። ሰብ ግን ብቐርኑ ምኽንያት፣ ቀርኑ ክባር ስለ ዝኾነ ብሄሊኮፕተር ከይቃረይ ይሃድንዎ። ኣብ በረኻታት ኢትዮጵያ ብጣዕሚ ዝሕዝን የለውን፣ ጠፊኦም እዮም። ስለዚ ናይ በረኻ ታንኪ ዝበሃል ሳጓ ለለዎ እንስሳ ኢና ነዋግዕ ዘለና። ደቂ ዓበይቲ ፈለው ዘገርኩም ፈለው ይትረስዑ ደቂ። ክብደቱ 2500 ኪሎ ግራም ይበጽሕ። ናይዚኦም ፍልይ ዘብሎም ብቐልቀሎም መን ከም ዝሓለፈ፣ መን ንምርባሕ ድሉው ከም ዝኾነ ይፈልጡ። ምስ ኣዕዋፍ ጽቡቕ ርክብ እዩ ለለዎም። ኣብ ዝባኖም ለለዉ ናናእሽቱ ሓሳኹ ይቕለባ። እሳተን ከዓ ጸላእቲ መጽእ ተሎ ይሕብሮም። ጽቡቕ ዝምድና። ዴንሶርስ ይበሃሉ። ብትግርኛ ስሞም ንገሩኒ። ፒስ። ኣውራሪስ ይበሃል ብኣማርኛ። ብትግርኛ እኳ ጉማሬ ኣይኮነ። ብቻ ብትግርኛ እንታይ ይበሃል? ኮመንት እስቲ ደቂ ዓበይቲ ንገሩና፣ ንምፍላጥ ትግርኛ እንታይ ምልባል ንገሩና። ደቂ ዓበይቲ ምንጣል ድማ ኣብዚ ማሕበራዊ ሚድያ እናተዛወርኩ ዝረኣኽዋ ሓንቲ ደስ ዝበለትኒ ቪድዮ እኒኣ፣ ናይ መርዓ ቪድዮ ባዕሊ ኮይና ንርእያ። ስፖርት ኣብ መርዓ። ሰሌና ሴሌብሪቲ ስታይል የመርሎ ናይ ክሬን ሸሪ። Kama unavyoiona timu nzima Mauzo Classic Maids. The best in town. ቀመር ሓምስ ክኾን እዩ። ይመቸ፣ ብጣዕሚ ደስ ዝብል ማለት። Yote the best in town. Mauzo Classic Maids. One team. ደስ ክብል ብጣዕሚ ማርያም። One dream. ዳብሊው ዳብሊው። ባይዘ ብጣዕሚ ደስ ኢልና፣ ኣነ፣ ማለት በቃ ዝኾነ ውሽጠይስ ደስ ኢልዎ ብጣዕሚ። ኣቲ መርዑ ትመርዓ ማርያ ሃሳር ኣይገበረልኩም፣ ኣቲ ባዕሪ ክመርዑ ድማ ተመሪዕኹም መርዓኹም ካሊእ ነገር ሰሌብሬት ክተርእዩና ተስፋ ንገብር። ዋው፣ መራ። ኣቱም ጂ ወድናይ ሓላፊ ማኒጋይ እሞ። እዛ ምስ መዓል ተሳእና ጀለስና ናታ። እወ፣ እና መደብ። ኣንታ ትሓልፍ ዳ ጠዋዕ፣ ጠዋዕ። ኣይ፣ ኣታ ርሑቕ ኮይነ ምዃን ኣቢሉ ክሰምዐና። ኣናሕስ ዓው ኢለ ክምክን። ኢብራሂም! ኢብራሂም! ኣታ ኢብራሂም! ኣረ በራ ኣደገታ። ንዓና፣ ንዓና፣ ኣረ ኣደገታ ይታወስ። ሰብኣይ ሓወኒ፣ ጠፊኻ፣ ጠፊኻ። ተኒዮ ሓድሽ ነገር፣ ዝኹሉ ቅድሚ ወግዒ። ሃማ ኮይነ ኢዱ ሃም ዘይብሎ ኣሎ። እንድዒ ደማ ይብሎ ይኾን። ኣው ክትክበር፣ ክብረ። ዋይ፣ ዋይ፣ እንታይ፣ እንታይ ኢድካ ኣቢ? ጓዕራር ኮይኑ እኮ እዩ። ቢጊ ግን፣ ቢጊ ግን ተቐዝፈና። ኣረ ኣደገ ዳፍታሕ ዳ ቢጊ ዓረፍ፣ ዓረፍ መራ። እስቲ ደቂ ዓበይቲ ብዛዕባ እዛ መቐለ እንታይ እዩ ተፈጢሩ ዝበሃል ነገር ንርኢ ተለና፣ እዛ ምስሊ ትሪኦ ኣለኹም ሓውና ናሓይሲ ዝበሃል፣ መንእሰይ ኮንካ ማለት ባዕልኻ ባዕልኻ ምባእስ ኣድላይ የኾነ፣ ጽቡቕ የኾነ። ትማሊ ምሸት ለው ሎሚ ዕለት ለውግሕ፣ ብዕለት 7 ላብ ዕለት 8 ለውግሕ እዩ። ብካራ ወጊኦም ቀቲሎሞ። እዚ ሓውና ናሓይስ ዝተባህለ ናሓይስ ብጣዕሚ ቁኑዕ ሰብ፣ ሓሪፍ ናይ ስራሕ ሰብ እዩ ነይሩ። ህይወቱ ንምቕያር ላዕሊ ታሕቲ ኢሉ ሓውና ነይሩ ናሓይስ። ብጣዕሚ ብልሕዘን ኩነታት ግን ብኢድ ሰብ ሞይቱ እኒኦ። ህይወቱ ንምቕያር ዝፅዕር ዝነበረ ሰብ እዩ። ብጣዕሚ ሓደ ዓብዪ ሰብ ኢና ስኢና እኒና። ብሎሚ ዕለት ድማ ናቐብሪ ስነ ስርዓቱ ተፈፂሙ እኒኦ። ናሓይስ ሓውና መንግስቲ ሰማይ ተዋርስካ፣ ቤተሰብካ ድማ ፅንዓት ይሃቦም። ፈተውካ ኢለ ኣዕርኽትካ ኢለ ፅንዓት ይሃቦም። እስቲ ብዛዕባ ኣርቲስት ነፃነት ወርቅነህ ዝተባህለ ሓደ ብጣዕሚ ግርም ነገር እኒኦ። እዚ እንታይ እዩ? ኣርቲስት ነፃነት ወርቅነህ ቅድሚ ምሟቱ እንታይ ኢሉ ተናጊሩ ነይሩ? ንምብካይ ትኾነና እያ እዛ ፎቶ እዚኣ ኢሉ ተናጊሩ ነይሩ። ናይ ወዲ ሰብ ህይወት ብጣዕሚ ረቂቕ እዩ። ናም ደማ ይፍለጥ እዩ። ብለይተሓሰበ ቅፅበት ብጣዕሚ ንፈትዎ ኣርቲስት ነፃነት ወርቅነህ ነፂ ሎማዓንቲ ብህይወቱ ተሳእናዮም። ነገር ግን ቅድሚ ዝተወሰነ ሰሙናት ሓደ ነገር ሃምዚ ኢሉ ተናጊሩ ነይሩ። ልቢ ልነክእ ነገር ተናጊሩ ነይሩ። እዛ ምስሊ ትሪኡ ኣለኹም፣ እዛ ቤት ዝተሰኣለት ፎቶ እዚኣ እንታይ ኢሉ ተናጊርላ? እዛ ፎቶ እዚኣ ትፖስታተላ ኣብ ማሕበራዊ ሚድዩም። እዛ ፎቶ እዚኣ ንሓዘን ንምብካይ መግለጫ ሓሪፍ ትኾን እያ እና ኢሉ ተናጊሩ እዛ ፎቶ እዚኣ ጠቂዕዋ ነይሩ። ይኹን እምበይ ሽዒቱ እዛ ቃል እዚኣ ብፈገግታ ብቐልዲ መንፈስ ኢና ተቐቢልና ነይርና። ሃምዚ ንምልከቶ ዘለና ተኾይኑ እዚ ነገር እዚ ሓቂ ኮይኑ እዛ ፎቶ እዚኣ ኣብዚ ማሕበራዊ ሚድያ ብዙሓት ሰባት ንሓዘን መግለፂ ይገብርዋ ኣለዉ። ብጣዕሚ ልሕዝንና እዛ ፎቶ እዚኣ ንሓዘን መግለፂ ትኾን እያ ኢሉ ተናጊሩ። ልሕዝን ኩነታት ድማ ሃም ልበሎ ኮይኑ እኒኦ። ነፃነት ሓውና መንግስቲ ሰማይ ተዋርስካ፣ ቤተሰብካ ድማ ፅንዓት ይሃቦም። ብዙሓት ድማ ሓደ ለገረመ ነገር እንታይ እዩ? እዛ ፎቶ እዚኣ ከምኡ ኢሉ እዛ ቃል እዚኣ ትናገር ተሎሲ ልባዕሉ ኸ እንታይ ዓይነት ስምዒት ተሰሚዕዎ ክኾን ይኽእል ዝብል ድማ ብዙሓት እዚ ነገር እዚ ሕንቅል ሕንቅል ተኾይንዎም ክርድኦም እዩ ክፈትሕዎ ይኽኣል እዩ። እስቲ ደቂ ዓበይቲ ኣዲስ ኣበባ ሎማዓንቲ ብሎሚ ዕለት ሓደጋ ሓዊ ተፈጢሩ ነይሩ። ኣብዚ ሕዚ ሰዓት ኣብ ሰሚት ኣከባቢ ሓደጋ ሓዊ ተፈጢሩ ነይሩ። ኣዲስ ኣበባ ሰሚት ኣከባቢ ግና ሓደጋ ሓዊ እናተቓፀለ ነይሩ። ኣብዚ ምስሊ ከም ትሪኡ ኣለኹም እዚ ፎቶ ንሓደጋ ሓዊ ሰራሕተኛ ፋየር ፋይተር ኣብዚ ቦታ ተገንዮም እዚ ሓዊ ንምጥፋእ ኢደ ኢድካ ኢሎም እናተረባረቡ ስራሕ እናሰርሑ ነይሮም። ኣብዚ ኣከባቢ ልግነ ወገናት ድማ ኣድላይ ዝተባህለ ጥንቃቐ ኢሉ ክገብሩ እናተሓሳሰቡ ፈጣሪ ዓድና ህዝብና ይሓልወልና። እስቲ ደቂ ዓበይቲ ምምፃእ ድማ እዚ ምስሊ ትሪኡ ኣለኹም ሓደ ሓውና እንታይ እዩ ገይሩ? ሓደ ብጣዕሚ መነወር ዝኾነ ተግባር እዩ ሰሪሑ እኒኦ። ኣብ ወረዳ እገለ ብምድፋር ክብረ ንፅህና ጓል 13 ዓመት ህፃን ዝተኸሰሰ ወዲ 20 ዓመት ውልቀ ሰብ ብማእሰርቲ ክቕፃዕ ቤት ፍርዲ እቲ ወረዳ ምውሳኑ ፖሊስ ዞባ ማእከል ገሊፁ። ነባርነት ወረዳ እገለ ጣብያ ሰምሃል ዝኾነ ሓበን ድራር ገብረመድህን ዝተባህለ ወዲ 20 ዓመት ተኸሳሲ መስከረም 26 2018 ዓመተ ምህረት ሰዓት 1 ምሸት ንጓል 13 ህፃን ናብ ስዑዲ ዓረብ ሒዘ ክኸድ እየ ኢሉ ኣታሊሉ ናብ ገርሁ ሰርናይ ሒዝዋ ብምኻድ ናብ ሓደ ሆቴል ኣእትዩ ክብረ ንፅህና ደፊሩ ወሲድዋ ከም ዝነበረ ፖሊስ ገሊፁ። ነዚ ጥቆማ ዝበፅሖ ፖሊስ ወረዳ እገለ ክከታተሎ ድሕሪ ምፅናሕ ጥቅምቲ 14 2018 ዓመተ ምህረት ብክትትል ፖሊስ ኣብ ቁፅፅር ሕጊ ውዒሉ። ፖሊስ ወረዳ እገለ መዝገብ ኣፃርዩ ናብ ዓቃቢ ሕጊ ዘሕለፎ መዝገብ ተኸታቲሉ ዝፀንሐ ቤት ፍርዲ እቲ ወረዳ ሎሚ ጥሪ 8 2018 ዓመተ ምህረት ኣብ ዝወዓለ መጋባእያ ተኸሳሲ ጥፋተኛ ኮይኑ ስለ ዝተረኸበ ብፅኑዕ ማእሰርቲ 7 ዓመት 10 ወርሕን ክቕፃዕ ከም ዝወሰኖ ፖሊስ ዞባ ማእከል ወሲኹ ገሊፁ። ነዞም ምስሊ ትሪኡ ኣለኹም ሓውና ንሓንቲ ጓል 13 ዓመት ህፃን ክብረ ንፅህና ወሲዱ ደፊርዋ እዩ። ክስወር ሓስዩ ነይሩ፣ ነገር ግን ተታሒዙ እና 7 ዓመት 10 ወርሒ እስራት ተፈሪድዎ እኒኦ። ንስኻትኩም እዚ ፍርዲ እዚ ትኽክል ድዩ? ንኢስዎ ዶ በዚሕዎ ዶ ድብል ኣብ ኮመንት ሓሳብ ርእይቶኹም ግለፁሉ ኢኹም። እስቲ ደቂ ዓበይቲ ምምፃእ ድማ ኣብ ሽረ ለጋጠመ ሓደ ብጣዕሚ መገረሚ ዝኾነ ነገር እኒኦ። ካብ ከተማ መቐለ 56 መፍትሒ ሒዙ ብምኻድ ኣብ ከተማ ሽረ እንዳስላሴ ቀበሌ 04 ገበን ስርቂ ክፍፅም ኢድ ብኢድ ዝተረኸበ ተጠርጣሪ ኣብ ቁፅፅር ኣውዒለ ኣለኹ ኢሉ ፖሊስ እቲ ከተማ። እዚ ተጠርጣሪ ብ5 ጥሪ 2018 ዓመተ ምህረት ሰዓት 2 ምሸት ኣብ ከተማ ሽረ እንዳስላሴ ቀበሌ 04 መንደር ሓደ ከባቢ መናሃርያ ዝርከብ ሆቴል ካልኣይ ርእሱ መደቀሲ ብምሓዝ ካብ መቐለ ልዕሊ 56 ተመሳሳሊ መፍትሒ ሒዙ ኣብቲ ዓራት ሒዙሉ ዝነበረ ሆቴል በቲ ተመሳሳሊ ቁልፊ ከፊቱ 200,000 ብር ክሰርቕ ኢድ ብኢድ ብተሳትፎ ሕብረተሰብ ክልቲኦም ኣብ ቁፅፅር ውዒሎም ፖሊስ ተወሳኺ ምፅራይ ይካየድ ከም ዘሎ ገሊፁ። ናብዚ ምስሊ ከም ትሪኡ ኣለኹም ዝኹለ መፋትሒ ሒዙ ገበን ክፍፅም ክእል እዩ ኣብ ትሕቲ ቀይዲ ውዒሉ እኒኦ። ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ፕሮግራም ንክትኩም ሰግበር ብቐጣይ ዱሽ ከንገና ሰብስክራይብ ላይክ ምግባር ክንርስዕ ደብለለኹም። ይመቸው።